سلام كبرات تختتلتي إيريزار سبورت عبدالرو حداس عامد كلتشان عسران كوينا موق سلامتنا ندال أخنا نزعلت زتلالو مدب نقرب لكم سناي مكتتال بمسرة مربب حبريتا توتو سبورت الزرق حتو تصاب أبز حلف مدبنا أتقع ريد بول سالزبرغ إيرلين براوت هالاند ناب جوفنتوس نمتصنبار كم تسمع معقليتنا نيرنا انتقونا جن زي كنت ستوري كابتس بيت وصاينا بورسيا دورتموند خصنبر مبقعو بسفيعو حبيريو دورتموند 18 مليون باوند ملك قواو شفينا نولاديو ألفي إنغ هالاندن وكيلو مينوريولان أمصاي كامشتو زركب أتاو تخافلتن خونو بمسمعه نز مسرح فصيماتهم مان يونايتد نز بحيالو كلبات أوروبا خدن زغني نوروجاوي أب حقوق فاخته أتوز لعل تقولوا كوا أنت تصنحها نقودايو بتوز حذر يولا نزقربوت قلب كنتسك سلزو سنتيا كابز عداقا وصيا زبال زلوم أب كليشان 16 بول بوغبا نايت غزي كبروسن مسغار تصاوت عالم كوينو بزتمزغبه 89.3 مليون باوند نا مسار يونايتد انكصنبر از زي عقب جوبا زلو وكيل كابت متن غنزب نت 41 مليون باوند ناب كازنو ياتيو يوم تماسال تاريخ كتفصم فقادنيا خوينا سلازي ترخبت كابز عداقا موصا دما حبيرام انتريولا غن هالاند بفتاونا دورتموند خمت تصنبري أنا تصيرهم أسلطان أولو جونار سولشير نزقد محجز علمو أتقعي نمأمان زحلف ورحي بفليت نفاريت نابزنو بروبوتا بمقاش كم دزرار ويحبر جوفنتوسن ريد بول لايبزيكون تنخون نو زلعال تخلو تصرحن كلباتين نيرن دورتموند نزخاب 20 قطمات 28 كو عساسو أبسكي عزقمت تتصاوتاي سومناوي 230 باوند اندخفلت كساب 24 زيت نحوعل كم زقتوتو مربب حابريتا زسان تقلت بانصارو مسغار هالاند ناتقعتي جيدن سانچون باتشو الكاسارن منغدوم تصرغيو يبال اب 2017 كامان سيتي ب 8 مليون باوند ناب دورتموند زتتصنبر سانچو اب 29 قطمات تسليفو 26 شوطات دحر مزغابو اب رادار سوميات كلبات انجليزن اسبانيان كاتو خيليوم تشيلسي مان يونايتدن ناي قدم كلوبو سيتن دما اتن بقدامنت نمسغارو باغز حدرن مخانن ينغر دورتموند نزاو علو خلتا عمتات ترف زلو انجليزاوي بتحتي 100 مليون باوند خشيطو كم زي كونت يحبر باوكو الكاسارون دحر مسغار هالاند السحونا يمسلاف عدلو مليسو خيبئس دورتموند حقوق هبا مدب كم زلو يحبر زود 26 عام اسبانياوي ابز حلف كلتا عامتات 17 غزي طرحيو مس قدامت 10 حده ابو بوندسليغا خسلف بقيوم اتلتيكو مدريد درو مزناي قدم تጻوتاي فالنسيان بارسلونان ركب كم جمرت صنصنتالو نا انتوني غريزمان كتك نابزا بدياغو سيمونه التعلم كلب زتتصنبره جو افليكس كم زتنبرلو تصبيت ادمعنته بزي مغلحو حدشات كعين مغزاء مديبا زلا اتلتيكو ني إديسون كافانن دريس مرتنسن ون طميتا مهلاو خبر قنيو ناي كلتيوم عدمه لعل 30 بمخانو جن كابኦም زنس اماراص نمركابيا نا الكاسر ب 25 مليون باوند خشمت تدنادن زلا أسلطان مان سيتي بيب غوارديولا بليفربول تنصفلهم زلون 14 نقط في محواي اشغاري بمخانو لنايلوم زبن وددر زي كونه زمص وقتي وانچ انمعتار يسرح مهلاو ما نصيرو زحلف عربي بولفس 3 بختسترات سيتي بقرمت مال سنبت نشيفيلد يونايتد كلته بارو تسنفا مخالا يفلت ابولس قمنا تركب ليفربول بوغنا نولفس حد بارو بمسناف فلليا عقيبه اب كورشا مريحنت بمچوت تقميط علام بمسرت صبصاب سبورتس ميل غوارديولا دحر مزام زوقتي مزنت معلام سيتي قدف وعلو زفقرلو مخانو زغلصيو انتخونه جن نزمص وقتي كندالو ينا مبالو اب سرحو قصل زوسن يمثل نليفربول اب زوقتي كتركبوا تخللكم دو زبل حتم سقربلو بزعباز محساب كاب كوننت وصايو صبوق اندات تصاوتنا امرحنت زلو فللي بمصبابن امنا ياودي كم حلاف ودرات بمتقارن نقصالي مدلاو طرح يزلينا نفسو كف صوتا اب قصالي نزمدبنا مقربات كتحجزنا بمبال ليفربول تشامبيون نتاو حس مخانو تامينو نزحلف خلته تخاتلت وقتات ببولص بقعات صوا بريمير ليج دحر معتارو اب زوقتون بمعوات هاتريك سرح قمت استوابو غوارديولا بزعبا مراد بقعات اب كند بوزح مزراب اقديمهم نزعترو عوتات ذكيركا كبرت مهاب كم زغبوم دمايو ناب تخاتلتي زقن عزربا وسابيلو مان سيتي امعلت 11 عامت انصارتا باسلطاني كارلو انشيلوتي تمحيشا زلا ايفرتون كتغطم تمديبلالو شمونت عامتات ماليازا كلب زلبسه اتقاي سيرجي اغويرو ابزي بسنبت استرخبا عوت شوتو مزغاوا يرسعن از مالت دما ابريمير ليج كابز غطمن 33 كلبات نتن 32 سكيعتن دفيرو مالت يوم كلبات بريمير ليج نزور 31 عامتات قاي دو مبال كشغرن صنيحيو بفلاي انصار نيوكاستل كابز تسلفهم 15 غطمات 13 شوتات بمزغابو مسكيعتا زلو فقري امسكيرلوم بولصات اتقعتي اب عبيت غطمات بزقصروم شوتات زياده خصميو ناي غدنيو اغويرو انصار تشيلسي كاب 14 صوتا 10 انصار توتنهام كاب 15 صوتا 11 انصار يونايتد كاب 12 صوتا 8 انصار ليفربول كاب 15 صوتا 7 شوتات بمزغابو دما اب كمز عينت عبيت
መድረኻት ዝድብል ተጻዋታይ ኮይኑ ንረኽቦ ኣብዚ ግዜ ናብ ታሕተዋይ ዲቪዥን ሊግ 1 ውሪዳ ዘላ ቦልተን እታ ኦንኮ በዚ ኣርጀንቲናዊ ዘይተደፍረት ክለብ እያ አርሰናል ኣብ ልዕሊ ሚካኤል አርቴታ ሙሉእ እምነት ከም ዘለዋን ኩሎም ተጻወቱ ድማ ድሕሪ ምምጻእ ዝዓላሚ ሓድሽ ሓይሊ ይስምዖም ከም ዘሎ ኣካፋሊ ጆ ዊሎክ ገሊጹ አርቴታ መዝነት ምዕላም መድፈኛታት ሒዙ ካብ ዝመርሖም ክልተ ጾታታት ዓወት ከመዝግብ ኣይበቃን እንተኾነ ግን ምስ ናይ ዝሓለፈ እዋን ክነጻጸር እንከሎ ኣወንታዊ ምሕያሻት የርእዩ ከም ዘለዉ ዊሎክ ድሕሪ ብቅድሚት ማሊ ብቸት ዝወረዶም ናይ ክልተ በሓደ ስዕረት ዘነጽር ዝተፈለየ ጻዓትን ታክቲክን ኣስሪጽልና ኣሎ ቅድሚ ዕረፍትን ኣብ ቀዳሞት 15 ደቂቕ ናይ ካልኣይ እብረን እውን ነዚ አንጸባሪቕና ኢና ከነድ ሓድሕር ምስ መረጽ ግን ተዓዊቶምልና እዚ ድማ ኣዝዩ ዘሕዝን እዩ ክብልዩ ድማ እዚ ወዲ 20 ዓመት ተጻዋታይ ኣብ እዋን ልምምድ መጽኢ ዘሎ ለውጢ ናብ ውጽኢት ዝቕየረሉ ግዜ ርሑቕ ከም ዘይኮነ ተዛሪቡ አርሰናል ኣብ ትግጥም ኣቐዲማ ብመንገዲ ፒየር ኤምሪክ ኣቡሚያንግ ዝሓዘቶ መሪሕነት ኣብ ዳሕሮት 10 ደቂቕ ንጌጋ ሓላ ውልዳት በርናንድ ሊዮኖ ተጠቂሙ እቲ ኣብ ልዕሊ ኣካፋሊ ማቲው ጋንዱዚ ካልኣይ ብጫ ካርድ ከውህብ ዝኽእል በደል ዝፈጸመሞ ብዳኛ ሸለል ዝተባሃለ ጆርጂኒዮን ኣጥቃዓይ ታሚ አብርሃምን ብዘመዝገቡላ ሾቶታት ኣብ ቅድሚ ደገፍታ ርእሳ ከተድንን ተገዲዳ ካብ 20 ግጥማት 24 ጥራሕ ዘዋህለለት ዛለንደናዊት ክለብ መበል 12 ደረጃ ሒዛ ነዛ ዓመት ክትፋነዋያ አርቴታ ሓድሽ ዓመት መዓልቲ አንጻርታ ምስ ዓበይት ክለባት በዳይት ኮይና ቀሪባ ዘላ ማን ዩናይትድ ዘካይዱ ግጥሙን ሙሉ ነጥብ ንምውሳድ ከም ዘሸግሮ ይግመት ቲየሪ ሄንሪ ንኤርኔስቶ ቫልቨርደ ተኪኦም ኣሰልጠንቲ ባርሴሎና ክኾኑ ዝኽእሉ ሕፁያት ተረቂሑ ምዛ ካታሎኛዊት ክለብ ክሳብ ወርሒ ሰነ 2020 ዝጸንሕ ቫልቨርደ ውዕሉ ብሓደ ዓመት ናይ ምንዋሕ ምርጫውን ኣለዎ ኣብ መዝነቱ ክቅጽል ምዘይመርጽ ግን እዚ ናይ ቅድማ ኣጥቃዓይዛ ክለብ ንቦቱ ክትክእ ከም ዝኽእል ስፓኒሽ ኣውትሌት ስፖርት ኣብ ጸብጸባታ ኣስፊራላ ሄንሪ ኣብዚ እዋን ኣሰልጣን ኣሜሪካዊት ክለብ ሞንትሪያል ኢምፓክት ኮይኑ ይዓይ ኣሎ ኣብ ሃገራዊት ጋንታ ቤልጅየም ከም ተሓጋጋዚ ሮቤርት ማርቲንስ ኮይኑ ዝሰርሐ እዚ ፈረንሳዊ ቀዳማይ ኣሰልጣን ሞናኮ ክኸውን በቂዑ እኳ እንተነበረ ድሕሪ 104 መዓልታት ብትሑት ውጽኢት ምብራሩ ግን ከም ጸሊም ነጥቢ ይጥቀስ ምስ ውሑድ ተመክሮ ግን ንኣካይዳ ባርሴሎና ብግቡእ ስለ ዝርዳእን ምስ ዳይሬክተር እታ ክለብ ኤሪክ አቢዳል ጥቡቕ ዕርክነት ስለ ዘለውን ሓደ ካብ ሕፁያት ዝቕጽሉ ኣሰልጠንቲ ንክኸውን ከም ዘኽኣሎ እቲ ጸብጻብ ይውስኽ ባርሴሎና ኣብዚ እዋን ካብ መቐናቕንታ ሪያል ማድሪድ ብክልተ ነጥቢ በሪኻ መሪሕነት ላሊጋ ስጳኛ ሒዛላ ኣብ ምፍናው ኣረጊት ዓመት ደገፍቲ ሊቨርፑል ሕልፊ ኩሎም ኣብ ፕሪምየር ሊግ ናይ ዘለዋ ክለባት ደገፍቲ 2019 ብምውዳእ ዘይሕጉሳት ኮይኖም እንተተራዩ ዘገርም ኣይኮነን ምኽንያቱ መባልዕቶም ዓመት ብምንባራ ኣብዘን 12 ዋርሕ እዛ ቀያሕቲ ዝመለለያ ክለብ ንዝዓበይ ውድድራት ቻምፒየንስ ሊግ ሱፐር ካፕን ዋንጫ ክለባት ዓለምን ኢዳ ክትንብር ምኽኣላ ይፍለጥ ብሓፈሻ ክረአ እንከሎ ሊቨርፑል ኣብዚ ዓመት 58 ግጥማት ብምክያድ 43 ዓወት 10 ማዕረ 5 ድማ ስዕረት ኣመዝጊባ ካብዚ ዝተጠቕሰ ሓንሳብ ጥራሓ ናይ ፕሪምየር ሊግ ስዕረት ኣመዝጊባ በታ ዝሓለፈ ወቅቲ ቻምፒዮን ዝኾነት ማን ሲቲ 2-1 ኣብታ ዓመት ውድድር ብሓንቲ ነጥቢ ጥራሕ ካብ ሲቲ ትሒታ ካልኣይ ደረጃ መሓዛውን ክትውደስ በቂዓያ ሎም ዘበን ናይ 30 ዓመታት ጽምኣ ከተረዊ ሰፊሕ ተኽእሎ ዘለዋ እዛ ናይ የርገን ክሎብ ጋንታ ኣብዚ ዓመት 37 ናይ ሊግ ግጥማት ኣካይዳ ነቲ 31 ተዓዊታትሉላ ሳዲዮ ማነ ሙሐመድ ሳላሕን ሮበርት ፊርሚኒዮን ኣብ ቅድሚት ብዘለዎም ስሉሳዊ ውህደት ቀተልቲ ተጻወቱ ምዃኖም ኣመስኪሮም እዮም መስመር ምክልኻል ዛ ክለብ እውን ካብቲ ኣቐዲሙ ዝተጠቕሰ ናይ ሊግ ብዝሒ ጾታታት 28 ግዜ ጥራሕ ስለ ዝተደፍረ ክውደስ ይግብኦ ኣብዚ መቓን ግዜ ኣብ ኩሉ ውድድራት 130 ሾቶታት በዛ ክለብ ተመዝጊቡ ብተወሳኺ ካብ 13 ናይ ኤውሮጳ መደባት ጾታ ነቲ 9 ሙሉ ነጥቢ ዝሓፈሰትሉ ሊቨርፑል ዝሓለፈ ወቅቲ ካብ ሜዳ ወጻኢ ዝተመዝገበ ናይ 3 ባዶ ስዕረት ኣሕውያ ንባርሴሎና 4 ባዶ ዝሰነፈትሉ ግጥም ድማ ሓደ ካብ ታሪኻውያን ፍጻመታት ናይ ዝዓመት ኮይኑ ብድሙቕ ቀለም ተወቂጡሎም ደገፍቲ ሊቨርፑል ቀዳዊትኩም ዓመት ኢኹም ሓሊፍኩም እሞ እንቋ ሓጉሰኩም ኤቨርተን ኣገልግሎት ኣካፋሊ ሃመስ ሮድሪገዝ ንምርካብ ማዕጾ ሪያል ማድሪድ ክኩሕኩሕ ጀሚራ ካርሎ አንቸሎቲ መዝነት ምዕላም ዛ ክለብ ቅድሚ መሓዙ ንዕድጊ ተጻወቲ ዘድልዮ ገንዘብ ከም ዝውሃቦ መብጻዕታ ኣትይልዩ ብመሰረት ጸብጻብ ኢልደስ ማርኩ ኸኣ ነቲ ኣብ ናፖሊን ኮሎ ከጉዕዞ ዘይከኣለ ሮድሪገዝ ብቐዳምነት ሓሪዎሎ እዚ 43 ሚልዮን ፓውንድ ዝተመን ኮሎምቢያዊ ብክለባት ኣርሰናል ኢንተር ሚላን ሮማን ማርሴይን እውን ይድለዩ ኣብ ኩሉ ውድድራት ናይ ዝወቕቲ 9 ግዜ ጥራሕ ናይ ምስላፍ ዕድል ዝተዋህቦ እዚ ወዲ 28 ዓመት ኣካፋሊ ብኣንቸሎቲ ናብ ሪያል ማድሪድ ዝተሰጋገረ ኮይኑ እዚ ኢጣልያዊ ዓላሚ ኣብ ባየር ሙኒክ እንከሎውን ብልቃሕ ኣሰሩ ምስ ዓብዩ ይዝከር
ቀዳም 28 ታሕሳስ ብሌስተር ሲቲ ድሕሪ ዝወረዳ ናይ 2-1 ስዕረት ንኣሰልጣኒኣ ማኑዌል ፔሌግሪኒ ዘባረረት ዌስትሃም ንዴቪድ ሞየስ መዚዛቶ እዚ ናይ ቅድም ዓላሚ ማን ዩናይትድን ኤቨርተንን ናይ ዓመት መንፈቕን ኮንትራት ኣትሎም ሞየስ ካብ ሕዳር 2017 ክሳብ ጉንበት 2018 ነዛ ክለብ ብምምራሕ ናብ ታሕተዋይ ዲቪዥን ቻምፒዮንስሺፕ ከይትወርድ እኳ እንተኻላ ኣብ ክንዲ ተወሳኺ ውዕል መሃብ ንፔሌግሪኒ ክትቆፅር ምምራፅ ኣይዝከር ናብዚ ናፊቀ ዝነበርኩ ስራሕ ብምምላሰይ ደስታ ይስማዓኒ ኣብ ከባቢ ለንደን ስታዲየም ምህላው ኣዝየ ዘስተማቕሮ ብዛዕባቶም ከመሓይሾም ዘለና ነገራት የዝጥምዝ ዘለኹ ሁሉ ስኳድ እዛ ክለብ ካብታ ናይ ቅድሚ ሕጂ ዝነበረትን ጋንታ ትበልጽ ኮይና ረኺበ ኣለኹ ስለዚ ቁልጡፍ ዓወታት ንምምዝጋብ ክንሰርሕ ኢና ክብል ድማ ምስ ዌብሳይት ዌስትሃም ኣብ ዝገበሩ ቃለ መሕትት ተዛሪቡ እዚ ስኮትላንዳዊ ኣብ 15 ናይ ፕሪምየር ሊግ ወቅትታት ክዕልም ምኽኣሉ ይፍለጥ ካብዚ እቲ 11 ወቅትታት ምስ ኤቨርተን ኮይኑ ዕዉት እዋን ክሕልፍ እንከሎ ኣብ ማንቸስተር ዩናይትድን ሳንደርላንድን ግን ኣይግድን ኤሲ ሚላን መስመር ምክልኻላ ንምድልዳል ንኣባል ፈረንሳዊት ክለብ ሴንት ኢተን ዌስሊ ፉፉና ጠሚታ ከም ዘላ ተሓቢሩ እዛ ታሪኻዊት ክለብ ኣብ ጉዳይ ተኸላኻላይ ጂን ክሌር ቶዲቦውን ምስ ባርሴሎና ክትሰማማዕ ተቃሪባ ምህላዋ ይንገረላ ኣብ 8 ናይ ሊግ 1 ግጥማት ብምስላፍ ሓንቲ ሸቶ ብስሙ ዘፅሓፈ ፉፉና 4 ሚልዮን ፓውንድ ዝትመን ኣብዚ ወቅቲ ትሑት ብቕዓት ብምንፅብራቕ መበል 11 ተርታ ሰሪኣ ሒዛ ዘላ ሚላን ኣንጻር ኣትላንታ ኣብ ዝካየደቶ ዳሕረዋይ መደብ ፆታ ብገፊሕ 5-0 ክትርታዕ ኪኢላያ እዚ ድማ ኣብ ዝሓለፉ 21 ዓመታት ዝኸፍአ ናይ ስዕረታ ኮይኑ ተሰኒድሎም ዝሓለፈ ሰሙን ኣጥቃዒ ዝላታን ኢብራሂሞቪች ብሽዱሽተ ኣዋርሕ ኣብ መሳርዕ ዛ ክለብ ክጸንሕ ምስምዑ ይፍለጥ እዚ ሾደናዊ ካብ 2012 ክሳብ 2014 ማልያ ሚላን ለቢሱ ኣብ ዘካየዶም 61 ፆታታት 42 ሾቶታት ክመዝግብ ክኢሉ እዩ ብቕዓቱ ከም ዘይቀነሰ ምስ ዘረጋግጽ ድማ ውዕሉ ንተወሳኺ ሓደ ዓመት ከም ዝሕደሰሉ ይጥቀስ እምበኣርከስ ክቡራት ተኸታተልትና 2020 ፀገምና ዝቕንጠጠላ ምስ ስድራና ንተሓቋቆፈላ ፍቕርና ዝበዝሓላ ንብዓትና ናብ ሰሓቕ ዝቕየረላ ዓወታት እናሓፍሰላ ፍስሃ ወሰላም ዝዓስለላ ዓመት ክትኮነልና ብስም ኤሪዛራ ኢንተርቴይንመንት እንዳተመነኹ ናይ ሎም መደብና ኣብዚ ፍጸም ኣብ ቀጻሊ ብዝተፈለየ ትሕዝቶ ክሳብ ንራኸብ ሰላም